ሰላም ጥዕና ይሃበለይ ክቡራትን ክቡራን ስድራ ቤት ናይዚ ዩቲዩብ ቻናል። ናይ ሰዓት እዚ ሓፀርቲ ሰበር ዜናታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ዜናታት በብሰዓቱ ኣብ ዩቲዩብ ክፀዓኑ ከለዉ ቀዲሙ ናባኻትኩም ናይ መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ዜናታት ብቕልጡፍ ክትከታተሉ ነዚ ዩቲዩብ ቻናል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜናና ክንሰግር ከለና ፕሬዚዳንት ኣሜሪካ ዶናልድ ትራምፕ ፈጺሙ ዘይተጸበናዮ ኣዋጅ ኣዊጆም ሓዲሮም ኣለዉ። ትራምፕ ኣብ ናይ ሎሚ ለይቲ መግለጺኦም ከም ዝበልዎ ምስ ኢራን ሰላም ክወርድ እዩ፣ ኢራን ዩራኒየም ምብልጻግ ክትሓድጎ፣ ነቲ ዝበለጸ ዩራኒየም እውን ሙሉእ ብሙሉእ ካብ ሃገራ ክተውጽኦ፣ ከምኡ እውን መተሓላለፊ ማይ ሆርሞዝ ከም ቀደሙ ክፍቲ ክኸውን ተስማዕሚዓ ኣላ ኢሎም ኣዊጆም ኣለዉ። እዚ ኣዋጅ እዚ ኣብ ዓለም ብኸቢድ ኩነታት ክትዕን ምድንጋርን ድሕሪ ምፍጣሩ ኢራን መግለጺ ሂባትሉ ኣላ። ፕሬዚዳንት ትራምፕ ብዛዕባ ኣየነይቲ ኢራን እዮም ዝዛረቡ ዘለዉ ብምባል ኢራን ኣብቲ ጉዳይ ዝርዝር መግለጺ ሂባ ኣላ። እዚ ዘይተጸበናዮን ሃንደበታዊ መግለጺ ፕሬዚዳንት ናይ መራኸቢ ብዙሃን ጸብጻባት ናይ ኢራን ግብረ መልስን እንታይ ከም ዝኾነ ብዝርዝር እትሰምዕዎ ሰበር ዜና እዩ። ብኻሊእ ወገን ድማ ክቡራት ሰማዕትና ንዋሽንግተን ዲሲ ንሰዓታት ኣብ ድንጋጸ ዘእተወ ፍጻመ ተፈጢሩ ነይሩ። ናብቲ ናይ ኣሜሪካ ፕሬዚዳንት ዶናልድ ትራምፕ መበገሲ ወይ መነባብሮ ዝኾነ ጻዕዳ ቤተ መንግስቲ ወይ ዋይት ሃውስ ከባቢ ዘቕንዐ ሓደ ውልቀ ሰብ ሽጉጥ ብምውጻእ ኣብ ሓጹር ጻዕዳ ቤተ መንግስቲ ምስ ዝርከቡ ኣባላት ሴኩሪቲ ሰርቪስ ከቢድ ናይ ተኹሲ ምልውዋጥ ገይሩ ኣሎ። እዚ ናይ ተኹሲ ምልውዋጥ እዚ ኣብ ዋይት ሃውስ ሓዊሱ ንምልእቲ ዋሽንግተን ዲሲ ኣብ ሻቕሎት ዘእተወ ፍጻመ ነበረ። ጸኒሑ እንታይ ተፈጠረ ብዝርዝር ዘስማዕኩም ናይ ኣሜሪካ ሴኩሪቲ ሰርቪስ መግለጺ እዩ። ናይ ኣሜሪካ መንግስቲ መግለጺ እውን ብዝርዝር ከስማዕኩም እየ። ብሓባር ንከታተሎ። ብቐዳምነት ናይ ኣሜሪካ ፕሬዚዳንት ዶናልድ ትራምፕ ሎሚ ለይቲ ሃንደበታዊ ኣዋጅ ንዓለም የካትዕ ኣሎ። ፕሬዚዳንት ዶናልድ ትራምፕ ሎሚ ለይቲ ብሃንደበታዊ ኣብ ማሕበራዊ ገጻቶም ከም ዝበልዎ ኣብ መንጎ ኣሜሪካን እስራኤልን ኢራንን ዝካየድ ዘሎ ውግእ ሙሉእ ብሙሉእ ጠጠው ንምባል ዝኽእል ናይ ተኹሲ ደው ምባልን ናይ ሰላም ዘተን ስምምዕን ሙሉእ ብሙሉእ ብወገን ኢራንን ኣሜሪካን ብዘተ ተወዲኡ ኣሎ ብምባል ግልጺ ገይሮምዎ። እዚ ፕሬዚዳንት ታሪኻዊ ብምባል ዝጸውዕዎ ከምኡ እውን ናይ ሰላም ስምምዕ ኢሎም ዝገለጽዎ ስምምዕ ነቲ ንቁጠባ ዓለምን ከናውጽ ዝጸንሐ ናይ ሆርሙዝ ባሕሪ ገደብ ዳግም ንህዝቢ ዓለም ክፍቲ ብምግባር ከም ዘጠቓለለ ገሊጾም ኣለዉ። ፕሬዚዳንት ዶናልድ ትራምፕ ዓብዪ ብስራት ብምባል ዝገለጽዎ ካብ ማእኸላይ ምብራቕ ከምኡ እውን ካብቶም ናይቲ ዞባ ቁልፊ መራሕቲ ምስ ብዙሓት ሰፊሕ ናይ ስልኪ ምይይጥ እንድሕር ምክያዶም እዩ ኣብ ማሕበራዊ ገጻቶም ግልጺ ገይሮምዎ። ኣብቲ ናይ ስልኪ ምይይጥ ናይ ቀጠር፣ ስዑድ ዓረብን ሕቡራት ዓረብ ኤሚሬትን ፓኪስታንን ዮርዳኖስን ግብጽን ቱርክን ባህሬንን መራሕቲ ተሳቲፎም እዮም። ብተወሳኺ እቲ ፕሬዚዳንት ንበይኖም ምስ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ፍሉይ ናይ ስልኪ ዝርርብ ከም ዝገበሩ ንመራኸቢ ብዙሃን ተዛሪቦም ኣለዉ። ናይቲ ስምምዕ ናይ መወዳእታ ትሕዝቶታትን ዝርዝር ጉዳያትን ኣብ ሰዓት ብውልቀ ኣይነግርን እየ ዝበሉ ፕሬዚዳንት ትራምፕ ኣብ ቀረባ እዋን ብግልጺ ኩሉ ብዝርዝር ክትሰምዕዎ ኢኹም። ነገር ግና ዓብይን ታሪኻውን ስምምዕ ምስ ኢራን ጌርና ኣለና። መተሓላለፊ ሆርሞዝ ክኽፈት እዩ። እቲ ዝበለጸ ናይ ኢራን ዩራኒየም ካብ ኢራን ተፈልዩ ክወጽእ እዩ። ኣብዚ ኩሉ ተስማዕሚዕና ኣለና ኢሎም። እዚ ናይ ትራምፕ ናይ ሎም ለይቲ ሃንደበታዊ ናይ ሰላም ኣዋጅ እቲ ፕሬዚዳንት ንኢራን ግዜ ይውዳእ ኣሎ ብምባል ብርቱዕ ምፍርራሕ ካብ ዘስምዑ ከምኡ እውን ናይቲ ባሕሪ ሰላጤ ሃገራት ኢዶም ኣእትዮም ደው እንተዘይቢሎምዎ እቲ መጥቃዕቲ ዳግም ንምጅማር ምቁራጽ ሰዓታትን ጥራይ ተሪፎም ከም ዝነበሩ ካብ ዝተዛረቡ ድሕሪኡ ዝተኣወጀ ናይ ሰላም ኣዋጅ እዩ። ካብዚ ቅድም ኢራን ብባንዴራ ኣሜሪካ ተሸፊና እትርእየሉ ምስሊ ኣብ ማሕበራዊ ሚድያ ካብ ምክፋል ጀሚሩ ክሳብ ስምምዕ ይግበረሉ ብምባል ዝበጽሐ ትራምፕ እተፈላለየ መርገጽታት በብደቂቕኡ ፍልልይ የንጸባርቑ ኣለዉ። ናይቲ ዞባ ሃገራት ነዚ ናይ ሰላም ጻዕሪ ልዑል ደገፍ ይህባ ኣለዋ ዝበሉ ፕሬዚዳንት ዶናልድ ትራምፕ ናይ ፓኪስታን ቀዳማይ ሚኒስተር ሸሪፍ ሃገሮም ፓኪስታን ኣብ መንጎ ክልቲኦም ወገናትን ዘሎ ምይይጥ ብቕልጡፍ ንምስላጥን እትገብሮ ጻዕሪ ኣጠናኺራ ከም እትቕጽል ገሊጾምለይ ኣለዉ ኢሎም። ከምቲ ናይ ኣሜሪካ ናይ ዜና ማዕኸን ዜና ዘ ኒውዮርክ ታይምስ ጋዜጣ ከም ዝገለጾ ምስቶም ናይ ዓረብ ሙስሊምን ዝበዝሐ ቁጽሪ ዘለወን ሃገራት መራሕቲ ብስልኪ ኣብ እተመያየጥሉ እዋን ትራምፕ ንዕኦምን ሓሳቦምን ክድግፉ ኩላትኩም ናይ ዓረብ ሃገራት ናተይ ናይ ፕሬዚዳንት ትራምፕን ሓሳብ ክትቃወሙ ኣይትኽእሉን ኢኹም ክብሉ ጽኑዕ መጠንቀቕታ ከም ዝሃብዎም እውን እቲ ጋዜጣ ገሊጹ ኣሎ። ኣብዚ ናይ ሰላም መስርሕ ናይ ፓኪስታን ተራ ኣዝዩ ወሳኒ ነይሩ ዝበሉ ትራምፕ ሕጂ ኩሉ ነገር ክረግእ እዩ ኢሎም። ፕሬዚዳንት ትራምፕ ናይ ሰላም ኣዋጅ ክሰምዑ እኳ እንተሓደሩ ብርክት ዝበሉ መራኸቢ ብዙሃን እውን ቃላት ትራምፕ ተኸታቲሎም ብሰፊሑ እንተገለጹ ካብ ኢራን ዝስማዕ ዘሎ ግና ተጻራሪ ዝኾነ ዜና እዩ። ናይ ኢራን ወጻኢ ጉዳያት ሚኒስተር ወሃቢ ቃል እስማኤል ባቃይ ኣብ ዝሃብዎ መግለጺ ከም ዝበልዎ ኢራን ካብ ሓሳባ ፈጺማ ፍሕሽው ኣይበለትን ኢሎም። ርግጽ እዩ ኣብ ሰዓት ናይ ምርዳእ ሰነድ ምስ ኣሜሪካ ኣብ ምድላው ንርከብ ኣለና፣ ነገር ግና ቀንዲ ትኹረትና እቶም ካብዚ ቀደም ዘቐመጥናዮም ዘቐመጥናዮም ወሰንቲ ነጥብታት እዮም። ኣብቶም ናይ ኢራን 14 ነጥብታት ዘይከሓዱን ዘይገሃሱን ናይ ሰላም ሓሳባትን ተመርኲስና ኣብ ልዕሌና ዝተጻዕነ ውግእ ደው ምባል። ስለዚ ከምቲ ትራምፕ ዝበልዎ ዝኾነ ሓድሽ ነገር የለን፣ ናይ ምርዳእ ሰነድ ግና ነዳሉ ስለ ዝበሉና ነዳሉ ኣለና ኢሎም። እቲ ወሃቢ ቃል ምስ ኣሜሪካ ኣብ ስምምዕ ናይ ምብጻሕ ዕድል ክግምግሙ ከለዉ ከም ዝተዘራረብዎ፣ ምስ ኣሜሪካ ኣብ ስምምዕ ንምብጻሕ ኣዝዩ ርሒቕና ኣለና፣ ብተመሳሳሊ ግዜ ድማ ኣሜሪካ ሓሳብና እትቕበል እንተኾይና ክንቀራረብ ኢና ኢሎም። ብሓደ ወገን ናይ ኣሜሪካ ወገን ርእሱ ናይ ምውሓስን መርገጺኡ ናይ ምቕያርን ነዊሕ እዋን ተመክሮ ኣለዎ ዝበሉ እቶም ወሃቢ ቃል፣ ብኻሊእ ወገን ግና ኣብ መንጎ ክልቲኦም ወገናትን ዘሎ ምይይጥ ኣጠማምታታት ናብ ምቕራብ ዘምርሕ ዘሎ ይመስል። እዚ ማለት ግና ኣብ ኣጸገምቲ ጉዳያትን ሙሉእ ምርዳእን በጺሕና ኣለና ማለት ዘይኮነስ፣ ኣብ ዝተወሰኑ መለክዕታት ተመርኲስና ናብቲ ናይ ሓባር ተቐባልነት ዘለዎ መፍትሒ ክንበጽሕ ንኽእል ይመስለና ኢሎም። ነገር ግና እዚ ዝኸውን ፕሬዚዳንት ዶናልድ ትራምፕ ንኢራን ዘኽብሩሉን ናይ ኢራን ነጥብታት ዝቕበሉ እንተኾይኖም ጥራይ እዮም ኢሎም። ኣብዚ ሰዓት ግና ከምቲ ትራምፕ ዝኣወጅዎ ናይ ሰላም ኣዋጅ ዝንገር ዝኾነ ነገር የለን ክትብል ኢራን ኣፍሊጣ ኣላ። ከምቲ ናይ ኢራን ወሃቢ ቃል ገለጻ፣ ሕጂ ዝፍረም ናይ 14 ዓንቀጽ ናይ ምርዳእ ስምምዕ ነቲ ውግእ ደው ንምባልን ዘድልዩ ንኢራን ኣዝዩ ወሰንቲ ዝኾኑ ጉዳያትን ጥራይ ዘጠቓልል እዩ። ዝርዝር ጉዳያት ግና ኣብ ዝቕጽሉ ካብ 30 ክሳብ 60 መዓልታት ዝውሰድ ግዜ ውሽጢ ምይይጥ ተገይሩሎም ናይ መወዳእታ ስምምዕ ይግበረሎም፣ እንተዘይኮይኑ ግና ናብ ውግእ ክንምለስ ኢና ኢላ ኢራን። ናይ ኣሜሪካ ዜና ማዕኸን ዜና ዘ ኒውዮርክ ታይምስ ምስ ሰለስተ ላዕለዎት ናይ ኢራን ሰብ ስልጣናት ወከልቲ ብምግባር ከም ዝገለጾ፣ ኢራን ነቲ ውግእ ደው ንምባልን ናይ ሆርሙዝ ባሕሪ ገደብ ዳግም ዝኽፈትን ናይ ምርዳእ ሰነድ ንምቕባልን ምስ ኣሜሪካ ተስማዕሚዓ ኣላ ኢሎም። እዚ ስምምዕ እዚ ኣብ ወጻኢ ሃገራትን ተኣጊዱ ዝነበረ ናይ 25 ቢልዮን ናይ ኣሜሪካ ዶላር ናይ ኢራን ንብረት ሙሉእ ብሙሉእ ብቕልጡፍ ዘውጽኡ ስምምዓት እዩ ተባሂሎም ኣለዉ። ብተወሳኺ እቲ ስምምዕ ኣብ ሊባኖስ ሓዊሱ ኣብ ኩሎም ግንባራት ዝግበር ናይ እስራኤል ውግእ እውን ሙሉእ ብሙሉእ ደው ከም ዝብል እቶም ሰብ ስልጣናት ኣረጋጊጾም ኣለዉ ተባሂሉ እዩ። ኣብዚ ናይ ሰላም ስምምዕ ውሽጢ ኣዝዩ ኣተሓሳሳቢ ጉዳይ ናይ ኢራን ናይ ኒውክሌር ፕሮግራም ጉዳይ። ፕሬዚዳንት ዶናልድ ትራምፕ ኢራን ናይ ኒውክሌር ፕሮግራም ሙሉእ ብሙሉእ ንምቁራጽን ነቲ ናይ ዩራኒየም ምህፍታም ፍርያት እውን ብቕልጡፍ ካብ ሃገር ንምውጻእን ንምጥፋእን ተስማዕሚዓ ኣላ ብምባል ኣብታ ለይቲ ዝተዛረቡ እኳ እንተኾኑ፣ ዘ ኒውዮርክ ታይምስ ክልተ ናይ ኣሜሪካ ሰብ ስልጣናት ጠቒሱ ኣብ ዘውጽኦ ጸብጻብ፣ ኢራን ነቲ ውግእ ንምቁራጽ ክትብል ነቲ ዘማዕበለቶ ልዑል ናይ ዩራኒየም መመቻው ኣሕሊፋ ክትህብ ተስማዕሚዓ ኣላ ብምባል ገሊጹ ኣሎ። ነገር ግና እዚ ከመይ ኢሉ ከም ዝፍጸም ሕጂ ርዱእ ስምምዕ ከም ዘይተገበረን እቲ ስምምዕ ድሕሪ ምፍጻሙ እውን ካብ ዝጅምር ዘተ ዝርዝሩ ከም ዝውሰንን እቶም ሰብ ስልጣናት ገሊጾም ኣለዉ። ኢራን ኣብዚ ሰዓት ካብ 400 ኪሎ ግራም ንላዕሊ ልዑል ምብልጻግን ዝተገበረሉ ዩራኒየም ዘለዋ ኮይኑ፣ ናይ እስራኤል ሰብ ስልጣናት እውን እዚ መጠን እዚ ዝያዳ እንተማዕቢሉ 11 ናይ ኒውክሌር ነተጉቲ ንምፍራይን እኹል እዩ ብምባል ጽኑዕ መጠንቀቕታ ሂቡ። ናይ እስራኤል ላዕለዎት ናይ ውግእ ሰብ ስልጣናት ኣብዚ ጉዳይ እዚ ናይ ዩራኒየም መመቸቻው ካብ ኢራን እንተዘይወጺኡ፣ እቲ ኣብ ወርሒ ለካቲት ዝተጀመረ ውግእ ከም ሓደ ዓብዪ ኪሳራ ክቑጸር እዩ ምባሎም ዝዝከር እዩ። ነገር ግና ናይ ኢራን ሰብ ስልጣናት እዚ ጸብጻብ ሙሉእ ብሙሉእ ኣሉታ ሂቦምሉ ኣለዉ። ቅድሚ ሒደት መዓልታት ናይ ኢራን ላዕለዎት መራሕቲ ኣያቶላ ዓሊ ካሚኒ እቲ ዩራኒየም ፈጺሙ ናብ ወጻኢ ሃገር ክለኣኽ ከም ዘይብሉን ኣብ ናይ ኒውክሌር ጉዳይ ምስ ኣሜሪካ ይኹን ምስ ዝኾነ ሃገር ናይ ኢራን መራሕቲ ከይደራደሩ ጽኑዕ መምርሒ ምሃቦም ምግላጽና ኣይርሳዕን። ብተወሳኺ ኣልዓረብያ ናይ ዜና ማዕኸን ኢራን ናይ ዩራኒየም ምብልጻግን ስርሓ ን10 ዓመታት ንምቁራጽ ሓሳብ ኣቕሪባ ኣላ ክብል ዘውጽኦ ጸብጻብ ናይ ኢራን ሪፐብሊካን ናይ ዜና ማዕኸን ዝኾነ ታስኒም መረጋገጺ ምንጪ ጠቒሱ መሰረት ኣልቦን ፍጹም ሓሶትን እዩ ብምባል ኣቃሊልዎ ኣሎ። ከምቲ ምንጪ ዘብርሆ ናይ ሕጂ ናይ ዘተ ትኹረትን ውግእ ደው ምባልን ጥራይ እዩ። ናይ ኒውክሌር ጉዳይ ፈጺሙ ከምቲ ትራምፕ ዝበልዎ ይኹን መራኸቢ ብዙሃን ዝዛረብሉ ኣብቲ ስምምዕ ኣይተሓወሰን። ናይ ወጻኢ ጉዳያት ሚኒስተር ወሃቢ ቃል እስማኤል ባቃይ እውን ነዚ ኣረጋጊጾም እዮም። ኣብዚ ጉዳይ እዚ ብዛዕባ ናይ ኒውክሌር ዝርዝር ጉዳያት ኣይንተሓጋገዝን ዘለና፣ ኣብ ናይ ኒውክሌር ጉዳይ ኣይንዛረብን፣ ናይ ሆርሙዝ ጉዳይ እውን ቀዳማይ ኣጀንዳ ኣይኮነን ኢሎም። ናይ ኒውክሌር ጉዳይ ኣብ ልዕሊ ህዝቢ ኢራን ንዝተኸፈተ ክልተ ናይ መጥቃዕቲ ውግእ ጥራይ ከም ዝነበረ ንፈልጥ ኢና። ሕጂ ቅድሚት ዝሃብናዮ ነቲ ውግእ ኣብ ኩሎም ግንባራት ደው ንምባል እዩ ኢሎም። እቲ ካሊእ ናይቲ ዘተ ማእኸል ናይ ዓለም ለኸ ንግድን ቁጠባን መተሓላለፊ ዝኾነ ናይ ሆርሙዝ ባሕሪ ገደብ ጉዳይ እዩ። ኣሜሪካ ኣብ ናይ ኢራን ወደባት ልዑል ናይ ባሕሪ እገዳ ካብ እትገብር ጀሚራ፣ ኢራን እዚ ስትራቴጂካዊ ናይ ባሕሪ መስመር ሙሉእ ብሙሉእ ብምዕጻውን ግብረ መልሲ ክትወስድ ጸኒሓ እያ። ፕሬዚዳንት ትራምፕ እዚ ናይ ሰላም ስምምዕ ነዚ ናይ ባሕሪ መስመርን ናጻ ከም ዝገብሮ እኳ እንተገለጹ፣ ኢራን ግና ናይቲ መስመር ቁጽጽር ብዝኾነ ዓይነት ኩነታት ናብቲ ቅድመ ኩነታትን ከም ዘይተምርሕ ኣፍሊጣ ኣላ። ምስ ናይ ኢራን መንግስቲ ናይ ቀረባ ርክብ ዘለዎ ፋርስ ዜና ወኪል ከም ዝገለጾ፣ ዝገልጽኦ ኢራን ነቲ ባሕሪ ገደብ ንምምሕዳር ሙሉእ ብሙሉእ ኣብ ትሕቲ ባዕላ ቁጽጽር ከም ተእትዎ ኣፍሊጣ ኣላ። እቲ ጸብጻብ ወሲኹ ከም ዝበሎ ኢራን ቅድሚ ውግእ ዝነበረ ናይ መራኽብ ቁጽሪ ጥራይ ክሓልፍ ክትፈቅድ ትኽእል እያ። ነገር ግና እዚ ማለት ቅድሚ ውግእ ዝነበረ ናጻ ናይ ባሕሪ ጉዕዞ ማለት ኣይኮነን። ኩሎም ናይ መራኽብ ናይ ጉዕዞ መስመራትን ናይ ጉዕዞ ሰዓታትን ናይ ፍቓድ ኣወሃህባን ብናይ ኢራን መንግስቲ ጥራይ ዝውሰኑ እዮም። ናይ ኢራን ወጻኢ ጉዳያት ሚኒስተር ወሃቢ ቃል እስማኤል ባቃይ እውን ብዛዕባ እዚ ጉዳይ ክዛረቡ ከለዉ ናይ ሆርሙዝ ባሕሪ ገደብ ምስ ኣሜሪካ ዝኾነ ዓይነት ርክብ የብሉን ኢሎም። ሕጂ ኣይንደራደርን ዘለና ትራምፕ ዝበልዎ ናይ ሆርሙዝ መስመር ውሽጢ ሕጂ ተዓጽዮም ዘለዉ መራኽብ ጥራይ ክወጹ ክንፈቅድ ኢና እምበር እዚ ማለት ናይ ሆርሙዝ መስመር ካብዚ ንደሓር ንሙሉእ ዓለም ክፍቲ ክኸውን እዩ ማለት ኣይኮነን። ናይ ሆርሙዝ መስመር ኣብ ካርታ ዝተሓወሰ ናይ ኢራን ንብረትን ኮይኑ ኣሎ ኢሎም። ኣብ መንጎና ከም ናይ ባሕሪ ወሰን ሃገራትን ናይ ባዕለን ኣሰራርሓ ስርዓትን ክፈጥራ እዩ። ዓለም ለኸ ማሕበረሰብ እዚ ዘይምርግጋእ ዝፈጥሩ ናይ ኣሜሪካ እስራኤልን ስርዓታት ናይ መጥቃዕቲ ስጉምቲ ከም ዝኾነ ጽቡቕ ገይሩ ይፈልጥ እዩ። ንሕና እውን ንባዕልና ንናይ ኦመን ሃገራዊ ረብሓ ንምሕላው ከምኡ እውን ንድሕነቱ ዝተሓለወ ናይ ባሕሪ ጉዕዞ ንምርግጋጽን ስጉምቲ ንወስድ ኣለና ብምባል ናይ ኢራን መርገጺ ኣብሪሆም። ከምቲ ዝበሃል ዘሎ ፕሬዚዳንት ትራምፕ ክገብርዎ ተላዒሎም ዘለዉ ናይ ሕጂ ስምምዕ ንኢራን ኣብቲ ዞባ ልዑል ዝኾነ ላዕለዋይነት ዝወሃብን ንዝቕጽሉ ነዊሕ ዓመታት እውን ናይቲ ዞባ ሃገራዊ ኣብ ትሕቲ ልዑል ስግኣትን ከንብራ ዝገብር እዩ ብምባል ነቐፌታ የቕርቡ ኣለዉ። ናይ ኣሜሪካ ሴናተር ሊንዚ ግራሃምን ኣብ ዘመሓላለፉ ናይ ትዊተር ኤክስ መልእኽቶም ዝኾነ ዓይነት ናይ ሰላም ስምምዕ ንኢራን ዝያዳ ዘጠናኽር እንተኾይኑ እዚ ኣብ ሊባኖስን ሂዝቦላን ኣብ ኢራቅ ድማ ንናይ ሺዓ ምልሻታትን ዓቕሚ ብምዕባይ ናይቲ ዞባ ናይ ሓይሊ ሚዛንን ከም ዘዛብዕን ዓብዪ ስግኣት ከም ዝፈጥርን ኣጠንቂቖም ኣለዉ። ብተወሳኺ ኢራን ኣብ ዓለም ናይ ንግዲ ናይ ባሕሪ መስመራትን ልዑል ዝኾነ ናይ ቁጽጽር ስልጣናትን እንተረኺባ ናይቲ ባሕሪ ሰላጤ ናይ ነዳዲ መሰረተ ልምዓታትን ንእስራኤል ንልዑል ሓደጋ ከቃልዓ ኢሎም። ኣብ መወዳእታ ናይ ኢራን ወጻኢ ጉዳያት ሚኒስተር ወሃቢ ቃል እስማኤል ባቃይ ናይ ሃገሮም ዘይሰዓር ናይ ዲፕሎማስያዊ መርገጺ ምስቲ ታሪኻዊ ናይ ሮማውያን ኢምፓየር ብምንጻር ሓያል መልእኽቲ ከመሓላልፉ ፈቲኖም ኣለዉ። ኣሜሪካ ኣብ ልዕሊ ኢራን ዝኸፈተቶ ውግእ ንኢራን ንምንብርካኽን ዝተገበረ ጻዕሪ ፍጹም ከም ዝተፈሸለ ብምዝኻር ሮማውያን ንርእሶም ከም ዝፍጽሙ ማእኸል ዓለም ገይሮም ይሓስቡ ነበሩ። ነገር ግና ኢራናውያን እዚ ዓብዪ ሕልሞም ኣፍሪሶምሎም። ናይ ሮማውያን ንጉስ እውን ምስ ፋርስ ውግእ ክገጥም ከሎ ብዓወት ኣይውዳእን ይትረፍስ ኣብ ናይ ሳሲንያ ቅድሚ ኩነታት ምይይጥን ሰላም ክገብርን ተገዲዱ እቲ ንጉስ ስምምዕ ክገብር ተገዲዱ ነይሩ ብምባል ሎሚ እውን እቲ ሓያል ኣሜሪካ ናይ ኢራን ሉዓላውነት ቅድሚ ኩነታትን ካብ ምኽባር ወጻኢ ካሊእ ኣማራጺ ከም ዘይብላ ብታሪኻዊ ኣብነት ኣጽንዖት ሂቦም ገሊጾም እዮም። ሎሚ ትራምፕ ናይ ሰላም ኣዋጅ እንተኣወጁ እውን ኣሸኒፎም ኣይኮኑን ምሳና ክደራደሩ ዝመጹ ዘለዉ ናትና እውን ቅድሚ ኩነታት ንምኽባር እዩ ኢሎም። ክቡራት ተኸታተልትና ሎሚ ዘደለናዮ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።